ግንቦት 10 ሓጎስ ጎይታ ሓሳብ እግዚአብሔር ኃይልኩም እዩ መጽሐፍ ነህምያ ምዕራፍ 8 ፍቅዲ 10 እቲ ሓቀኛ ሓጎስ ኣብ ጎይታ እዩ ዝርከብ ኣብ ኣምላኽ ዘሎ ሓጎስ ንዝኾነ ፈተና ክትገጥሞ ኃይሊ ይህበካ ቅዱሳን ኣብቲ ዝኸበደ ፈተና ኮይኖም እውን እንትኾነ ካብ ሓጎስ ርሒቆም ኣይፈልጡን ምክንያቱ ምንጪ ሓጎሶም እቲ ብኩነታት ዘይልወጥ ጎይታ ስለ ዝነበረ ሎሚ ህላዊኦን ተስፋኦን ብምሕሳብ ተሓጎስ ጸሎት ጎይታዬ ሓጎስካ ንልበይ ይምላእዮ ንዝመጽእ ኩሉ ድማ ኣበርትዓኒ ኣሜን